ክብሪ ንኣምላኽ ይኹን። ኩልኹም ቅዱሳን ናብ ቤት እግዚኣብሔር እንቋዕ ብደሓን መጻእኩም። እቶም ብመስመር ትከታተሉ ዘለኹም ከኣ ኣብ ዘዘለኹሞ እግዚኣብሔር ምስ ነፍሲ ወከፍኩም ይኹን። ሎም መዓልቲ ድማ ንነፍሲ ወከፍና ብርሑቕ ዘለና ብቐረባ ዘለና ህያው መንፈሱ ክትንክፈና፣ ዝኸበደና ርሑት ክሰብረልና፣ ልብና ክጸናንዖ፣ ብርሃኑ ከብርሃልና፣ መገዱ ከርእየና እግዚኣብሔር ፈቓዱ እዩ። ክብሪ ንኣምላኽ ይኹን። ስለዚ ብዙሓት ኣሕዋት መጺኩም ኣለኹም። ገሊኹም ንመጀመርያ ግዜ፣ እግዚኣብሔር ይመስገን። ቀስ እናበልና ቀስ እናበልና ክንመጽእ ኢና። እንተመጻእና እዩ ዝሓይሽ። ብኣካል ተረኺብና ብሓንሳእ ኮይንና ዝግብኣና ንገብር። ካብኡ ተረፈ ናይ ኣምላኽ እዩ። ስለዚ እቲ ምድንጓይ ዘይምእካብና ናቱ ዝኾነ ሳዕቤን፣ ሕማቕ ሳዕቤን ስለ ዘለዎ፣ መንፈሳዊ ድኻም፣ ካልእ ነገራት እውን። ስለዚ ብዝተኻእለና መጠን ኩላትና ብመስመር ንሰምዕ ዘለና ግዜ ዓዲግና፣ ሰብኣይን ሰበይትን እንተኾንና ተማኺርና፣ መንእሰያት ዝኾንና፣ ዓበይቲ ዝኾንና፣ ብሕማም ምኽንያት ብኻልእ ምኽንያት እንተዘይተኸልኪልና፣ መጺእና ኣብ ቤት እግዚኣብሔር ኣምላኽ ከም ኩሉ ሰብ ቃል ኣምላኽ ክንሰምዕ፣ ኣብቲ ህላውነት ኣምላኽ ዘሎ ተረኺብና፣ ጸሊና ኣምሊኽና ብሓባር ክንከይድ ንኹልኻትኩም ክዕድመኩም ይደሊ። እግዚኣብሔር ይመስገን። ዝግብኣካ ምስ ገበርካ ንእግዚኣብሔር ኢኻ እትገድፎ። ዋላ ኣብ ገዛኻ ኾንካ እውን ብዙሕ ነገር እዩ ክኸውን ዝኽእል። እግዚኣብሔር ጥራይ ይሓልወና። ሓለዋ ናይ እግዚኣብሔር ኣብ ልዕሌና ይኹን። ናይ እግዚኣብሔር ክብሪ ይኸልለና። ናይ እግዚኣብሔር ሓዊ ይቕጸረና። እቲ ዝሕሉ መልኣኽ እግዚኣብሔር ምሳና ይኹን። ካብኡ ዝተረፈ ዝግብኣና ምስ ገበርና ግን ናብ እግዚኣብሔር ኢና ክንገድፎ ዝግብኣና። ክብሪ ንኣምላኽ ይኹን። መተንባህታ ኣለዋኒ፣ ድሕሪኡ ጸሊና ናብ ቃል ኣምላኽ ክንከይድ ኢና። ሓንቲ ካብ ዕለት 24 ስጋዕ ዕለት 26 ሓሙስ፣ ዓርቢ፣ ቀዳም ብናይ ቴሌፎን መስመር ኮንፈረንስ ክህልወና እዩ። ኣብታ ናይ ጸሎት ንጽልየላ ምሸት ምሸት ካብ ሰዓት 7 ስጋዕ ሰዓት 9 ኢና ንጽሊ ዘለና። ኣብታ ትመጽእ ዘላ ሓሙስ ግን ካብ ሰዓት 7 ክሳዕ 8 ጸሎት ክህልወና እዩ። ካብ ሰዓት 8 ስጋዕ ሰዓት 9 ከዓ ቃል ኣምላኽ ክህልወና እዩ። ዶክተር ኣሰፋው ኣብ ዝሓለፈ ግዜ ኣብዚ መጺኡ ኣገልጊሉና ኣሎ። ስለዚ ኣርባዕተ መዓልቲ፣ ሰለስተ መዓልቲ፣ ሓሙስ፣ ዓርቢ፣ ቀዳም፣ ተተኻኢሉ ከዓ ሶኒ ራብዓይ መዓልቲ ክንውስኸሉ ሓሳብ ኣሎ፣ እቲ ትምህርቲ ነዊሕ ስለ ዝኾነ። ስለዚ ኩልኻትኩም ብመስመር ትሰምዑ ዘለኹም፣ ኣብ ቤት እግዚኣብሔር ኣብ ኣጸዱ ዘለኹም፣ ግዜ ዓዲግኩም ክትሳተፉ፣ እቲ ናይ ቴሌኮንፈረንስ ዘይብልኩም፣ ኣቐዲመ ነፍሲ ወከፍኩም ክሰደልኩም እየ እሞ በቲ ቴሌፎን ኣቲኹም ተኻፈሉ። ጽቡቕ ናይ በረኸት ግዜ ከዓ ክኾነልና እዩ። ክብሪ ንኣምላኽ ይኹን። ካልኣይ ድማ፣ ካብ ደቂ 13 ዓመት ንላዕሊ ዝኾኑ ደቅና ካብ ዝመጽእ ዘሎ ሰንበት ኣገልግሎቶም ክጅምሩ ሓሲብናን ወዲእናዮን ኣለና። ስለዚ ኩልኹም ወለዲ ንደቅኹም ካብ 13 ዓመት ንላዕሊ ዘለዉ ቤተ ክርስቲያን መጺኦም ኣምልኾን ቃል ኣምላኽን ኩሉ ነገርን ክገብሩ ከተተባብዕዎም ሓደራ ይብል። ኣብታ ትመጽእ ዘላ ሰንበት ካብ 13 ዓመት ዕድሚኦም ንላዕሊ ዘለዉ ክንጅምረሎም ኢና። ኣብ ታሕቲ ኣገልግሎቶም ክገብሩ እዮም። ቀጺልና እውን እዚ ወርሒ እዚ ምስ ሓለፈ ኣብ ኦክቶበር እቶም ካልኦት ደቅና እውን ዝገርመኩም እቶም ንኣሽቱ ቆልዑ ደው ኢሎም ንዓይ ይዛረቡን እዮም። ንወለዶም፣ ክንዛረቦ ኢና ንፓስተር ብልዎም። ደቂ 6 7 ዓመት፣ ደቂ 5 ዓመት ማለት እዩ። ሎሚ ንግሆ ቻለንጅ ይገብሩኒ ነይሮም። ንስኹም ምሽ ትኸዱ ኣለኹም፣ ንሕና እንታይ ኮይንና ኢና ቤተ ክርስቲያን ንኽልከል? እንታይ ኣበሳና እዮም ዝብሉ ዘለዉ ማለት እዩ። ድሓር ሕጂ ከዓ እንታይ እዮም ዝብሉ ዘለዉ? ትምህርቲ ከዓ ንኸይድ ኣለና ኢሎም። ትምህርትስ ንኸይድ ኣለና። ገሌና ክልተ መዓልቲ ናብ ሰሙን ንኸይድ፣ ገሊኦም ከዓ ሓሙሽተ መዓልቲ ኣብ ሰሙን ከዓ ዝኸዱ ኣለዉ። ትምህርቲ ንኸይድ ኣለና እንዶ ማስክ ጌርና ክንመጽእ ንኽእል ኢና ኢሎም ማለት እዩ። ስለዚ ካብ ዝመጽእ ዘሎ ወርሒ ኦክቶበር እውን ንኹሎም ደቅና ክመጹ ክንፈቅድ ኢና። እቲ ኩነታት ርኢናዮ ዘዋጽኣና እንተኾይኑ ንቕጽሎ፣ ዘየዋጽኣና እንተኾይኑ ኸኣ ኣብ ኢድና እዩ፣ ክንቀያይሮ ንኽእል ኢና ማለት እዩ። ተኾይልና ዕጽው ኣቢልናዮ ክንከይድ ግን ኣይከኣልን እዩ። እቲ ውሽጥና እውን ኣይዓረፈን ኣሎ። ናተይ ኣይዓረፈን፣ እንድሕና ናታትኩም። ዘይምርኻብና፣ እቶም ደቅና እውን ዘይምርኻቦም እናቐጸለ እንድሕር ከይዱ፣ for a long run ዘምጽኦ ሳዕቤን ቀሊል ኣይክኸውንን እዩ። ስለዚ ኒው ኖርማል እብሉ እዞም ዓዲ፣ ኒው ኖርማል እዩ። ስራሕና ንኸይድ ኣለና፣ ኩሉ ንገብር ኣለና፣ ከም ቀደምና ግን ኣይኮናን። ከምቲ ካልእ ኩሉ ንገብሮ ናይ ቤተ ክርስቲያን ኣገልግሎት ከኣ ክንገብሮ ክንክእል ኣሎና ማለት እዩ። ዝከኣለና ኩሉ ጥንቃቐታት እናገበርና። ክብሪ ንኣምላኽ ይኹን። ስለዚ ናይ ደቅና ኣገልግሎት ክንጅምር ኢና። ክብሪ ንኣምላኽ። ካልእ፣ ንደቅና ናይ ጸሎት ግዜ ንጽልየሉ ንደቅና መደብ ተመዲቡ ኣሎ። ኣብ ኦክቶበር 2ን ኦክቶበር 3ን ዓርቢ ካብ ሰዓት 6 PM ጀሚሩ ንደቅና ኣብዚ ጸሎት ክንጽሊ ኢና። ኩላህና ክንመጽእ ተዓዲምና ኣለና። እንተ ክኢልና ደቅና እውን ሒዝናዮም እንተ መጺእና ክጽለየሎም፣ ከምኡ እውን ክንገብር ንኽእል ኢና። ተዘይኮነ፣ እቶም ወለዲ መጺእና ክንጽልየሎም፣ ስለ ደቅና ክንጽሊ። ናህና ዕድመ ከይዱ እዩ። One and a half ዝብል ኮሜዲ ኣሎ ኣብዚ ዓዲ። One and a half, a man and a half እብሉ። ሕጂ ሰብኣይን ቆልዓን የምጽኡ እሞ እቲ ሙሉእ ዝብልዎ ነቲ ቆልዓ እዩ። እቲ ሃፍ ዝብልዎ ከኣ እቲ ዓብዪ። ስለዚ ንሕና ሃፍ ኢና፣ ሙሉእ ግዜ ዘለዎም ግን እቶም ቆልዑ እዮም። ጀነሬሽን ዝመጽእ ከመይ ከም ዝኸውን ኣይንፈልጥን። ኣብ ኣምላኽ እዩ። ንሕና ግን ስሊኦም ክንጽሊ ይግባኣና እዩ ማለት እዩ። መጽእ ዘሎ ዘመኖም፣ ንእግዚኣብሔር ኣኽቢሮም፣ ንኣምላኽ ኮይኖም፣ ንኣምላኽ ኣገልጊሎም፣ ህይወቶም ኩሉ ብሰላም፣ ብዓወት ክውድእዎ፣ ንኣምላኽ ንኽብሪ ኮይኖም ክውድእዎ ክንጽሊ ኢና። ስለዚ ዕለት 2ን 3ን ኣብ ዝመጽእ ዘሎ ወርሒ ማለት እዩ፣ ርሑቕ ኣይኮነን። ክልተ ቅነ እዩ ተሪፍዎ ዘሎ። ስለዚ ኦክቶበር 2 and 3 ናይ ምሸት ጸሎት ክግበር እዩ። ዓርቢ ተገይሩ፣ ቀዳም ግን ናይ ንግሆ እዩ ክኸውን እቲ ጸሎት ማለት እዩ። ክብሪ ንኣምላኽ። ካልእ ኣብ ኦክቶበር 17፣ ክልተ ወርሓዊ ናይ ኣሓት ኣኼባ ክጅመር እዩ። እቲ ክልተ ወርሓዊ ኣኼባ ዝግበር፣ ብኣካል ተረኺብና ዘይኮነ ብዙም እዩ ክግበር ማለት እዩ። ስለዚ ኦክቶበር 17 ናይ ኣሓት ኣኼባ ክልተ ወርሓዊ ክግበር እዩ። ሰዓት ክንደይ ከም ዝኾነ እቲ ዙም ኣድራሻ እውን ኩሉ ኢንፎርሜሽን ክለኣኸልክን እዩ። ግዜ ስለ ዘለና እቲ ዲቴይል ኢንፎርሜሽን ምስ ረኸብና ከነመሓላልፍ ኢና። ናይ ደቂ ተባዕትዮ ኣገልግሎትና እውን ጀሚርና ኣለና። ብዙም፣ እታ ትመጽእ ዘላ ኣኼባና ዕለት 26 ሰዓት 10 AM ብዙም ክንራኸብ ኢና። ናይ ዙም ኣድራሻ ንነፍሲ ወከፍ ክንልእኽ ኢና። ቴክስት ገይረልኩም ኣለኹም ኩልኹም፣ ኣቦታት ደቂ ተባዕትዮ ኩልኻትኩም ገይረልኩም ኣለኹ። ኣብ ዝቕጽል ከኣ እቲ ናይ ዙም ኣድራሻ ቴክስት ክገብረልኩም እየ። ኩላህና ኣቲና ክንዘራረብ፣ ክንጽሊ፣ ቃል ኣምላኽ ክንካፈል፣ ፌሎውሺፕ ከኣ ክንገብር፣ ናይ ሕቶን መልስን ግዜ እውን ክህልወና እዩ ማለት እቶም ደቂ ተባዕትዮ። ክብሪ ንኣምላኽ ይኹን። ነቲ ዝመደብናዮ እግዚኣብሔር ኢዱ የንብረሉ። በረኸት ዘለዎ መደብ፣ ኣብ ታርጌት ዝወቅዕ፣ ኣብ ዓወት ዝበጽሕ መደብ እግዚኣብሔር ይግበረልና። ኣብዚ ቀጺልና ናብ ቃል ኣምላኽ ክንከይድ ኢና። ካብ ዘለናዮ ሓፍ ክንብል ኢና። መጽሓፍ ቅዱስና ኣልዒልና ሓደ ኣዋጅ ምስ ኣወጅና ድማ ናብ ቃል ኣምላኽ ክንከይድ ኢና። ኩላህና ሓፍ ክንብል ንኽእል፣ ሓፍ ንበል፣ ሓፍ ክንብል ዘይንኽእል፣ ምንም ግዴታ ኣይኮነን። ኣብቲ ዘለናዮ ኮፍ ኢልና፣ እቲ ዝበሃል ክንብል ኢና። ክብሪ ንኣምላኽ ይኹን። ኩላህና መጽሓፍ ቅዱስና ንላዕሊ ጌርና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኣብ መልእኽቲ ዮሃንስ ኣውፂእና ኣብቲ ዘለናዮ ኣብ ካልኣይ ምዕራፍ ኢና ሎሚ ከነንብብ። ዝሓለፈ ቀዳማይ መልእኽቲ ዮሃንስ ኢና ኣንቢብና ጀሚርና። ሎሚ ኸዓ ኣብ ካልኣይ መልእኽቲ ዮሃንስ ክንከይድ ኢና። ካልኣይ መልእኽቲ ዮሃንስ ካልኣይ ምዕራፍ ካብ ጥቕሲ 7 ጀሚረ ክጋዕ ጥቕሲ 11 ዘሎ ከነንብቦ ኢና ብሓበራ። ቀዳማይ መልእኽቲ ዮሃንስ ካልኣይ ምዕራፍ ካብ ጥቕሲ 7። እሺ፣ ብሓባር ከነንብቦ ኢና። ፍቁራተየ፣ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮንኩን ዝጽሕፈልኩም ዘለኹ። እቲ ብሉይ ትእዛዝ እዚ ዝሰማዕኩምዎ እዩ። ከም ብሓድሽ ብእኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ እቲ ብርሃን ሓቂ እውን ድሮ እኳ ይብርህ ኣሎ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ እውን ኣብኡ የልቦን። እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ። ጸልማት ነዒንቱ ስለ ዘዖሮ ድማ ናበይ ከም ዝኸይድ ኣይፈልጥን እዩ ይብለና። ክብሪ ንኣምላኽ ይኹን። ሓጺር ጸሎት ክንጸሊ ኢና እሞ ናብቲ መልእኽቲ ክንከይድ ኢና። እግዚኣብሔር ኣምላኽና ስጋን ደምን ሓይሊ የብሉን፣ ወዲ ሰብ ብሓይሉ ኣይብርትዕን እዩ። ወእግዚኣብሔር ምብርታዕ ካባኻ እዩ። እግዚኣብሔር ኣምላኽና ንነፍሲ ወከፍና ብመንፈስ ቅዱስ ሓይሊ ክትበና፣ ኣብ ውሽጢ መንፈስካ ኮይንና ንቓልካ ክንሰምዖ እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣለና። ብስም ወድኻ የሱስ ክርስቶስ ኢና ተኣኪብና ዘለና እሞ ኣብ ውሽጢ ስም ወድኻ ኮይንና እቲ ቃልካ ክትምህረና፣ ነቲ ቃልካ ምእንቲ ክንግንዘቦን ከነስተውዕሎን ኣእምሮና ክትከፍተልና፣ መንፈስና ክቕበሎ ከተንቅሖ እግዚኣብሔር በዛ ሰዓት እዚኣ ንጽሊ ኣለና። ህያው ዝገብር ቃልካ ለኣኸልና፣ ዝልውጠና ቃልካ ለኣኸልና፣ ብርሃን ኮይኑ ዝመርሓና ቃልካ ለኣኸልና፣ ማእሰርትና ዝበጣጥስ ወእግዚኣብሔር ኣምላኽ ናብ ሓርነት ዘውፅኣና ህያው ዝኾነ ሓያል ቃልካ ለኣኸልና። እግዚኣብሔር ጎይታ ሰራዊት ኣቦ፣ ቃልካ ናይ ምፍጣር ሓይሊ፣ ቃልካ ናይ ምልዋጥ ሓይሊ፣ ቃልካ ወእግዚኣብሔር ጎይታ ሰራዊት ተኣምር ናይ ምግባር ሓይሊ ኣለዎ እሞ፣ ከምቲ ኮይንዎ ዘሎ ቃልካ ሎሚ ኣብ ማእከልና ክግለጽ፣ ምስ ሓይሉ ክግለጽ፣ ምስ ክብሩ ክግለጽ፣ እግዚኣብሔር ኣምላኽና ብፍሉይ መገዲ ክትመጸና፣ ብፍሉይ መገዲ ክትራኸበና ንጽሊ ኣለና። ካብ ምእታውና ምውፃእና ዝተፈልየ ይኹን። ከም ዝመጻናዮ ኸይንኸይድ እግዚኣብሔር ኣለኻ ኣብዚ እሞ እግዚኣብሔር ጎይታ ሰራዊት ካብ ምእታውና ምውፃእና ዝበለጸ፣ ምውፃእና ዝተባረኸ፣ ምልኣትካ መሊእና ክንወፅእ ብስም ኢየሱስ ክርስቶስ ንጽሊ ኣሎና። መዓልትና ባረኽ እግዚኣብሔር። እዛ ሰንበት እዚኣ ብርኽቲ ሰንበት ትኹን። ከም ካልኦት መዓልታት ተቖጺራ ትሓልፍ መዓልቲ ጥራይ ኣይትኹን። ምልክት እንገብረላ መዓልቲ ትኹነልና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ስለ ዝሰማዕካና ተመስገን። ብሽም ኢየሱስ ኣሜን። ክብሪ ንኣምላኽ ይኹን። ኣብ ዘዘለናዮ ኮፍ ኢልና ቃል እግዚኣብሔር ክንሰምዕ ኢና። ኣብ ዝሓለፈ ዝጀመርናዮ ኢና ክንቅጽሎ። ኣብ ዝሓለፈ ዝጀመርናዮ እንታይ እዩ? እቲ ዓላማ ኣምላኽ፣ እቲ ፍቓድ ኣምላኽ እንታይ ከም ዝኾነ ተገንዚብናዮ ኣለና። ኣምላኽ ሕብረት ምስ ሰብ ከም ዝደሊ፣ ካብ መጀመርያ ኣምላኽ ንሰብ ክፈጥሮ ከሎ ምስኡ ኣምላኽ ኣብ ሰብ፣ ሰብ ከዓ ኣብ ኣምላኽ ክነብር ከም ዝፈጠሮ፣ እግዚኣብሔር ከም ንሰብ ገይሩ ዝሃቦን ዘኽበሮን ወይ ከዓ ዝፈተዎን ከም ዘየለ፣ ሰብ ኣብ ቅድሚ ኣምላኽ ክቡር፣ ሰብ ኣብ ቅድሚ ኣምላኽ ፍሉይ፣ ከም መላእኽቲ እውን ኣይኮነን፣ ከም ካልእ ጽቡቕ ዝበሃል ፍጥረት ኣይኮነን። ከም ጠፈር፣ ከም ጸሓይ፣ ከም ከዋኽብቲ፣ ከም ኩሉ ጽቡቕ ዝበሃል ኩሉ ፍጥረት ፕላኔት ቆጺርካ ኩሉ መልክዕ ዘለዎም ኣዕዋፍን እንስሳታትን ኩሎም ኣምላኽ ዝፈጠሮም ቆጺርካ ምስ ሰብ ክመጽእ ከሎ ካልእ ኩሉ ምናምን እዩ ኣብ ቅድሚ እግዚኣብሔር። ሰብ ግና በይኑ ቅድሚ እግዚኣብሔር ክቡር እዩ። እግዚኣብሔር ክቡር ገይሩ ስለ ዝፈጠሮ ሰብ ምስ ኣምላኽ ወይ እግዚኣብሔር ምስ ሰብ ክህልዎ ዝፈተወ ርክብ፣ ክህልዎ ዝፈተወ ሕብረት ብፍጹም ምስ ካልእ ዘይፈቐዶ፣ ዘይደለዮ፣ ምስ ሰብ ጥራይ ዝገበሮ ነገር ከም ዝኾነ፣ ሰብ ኣዝዩ ክቡር ከም ዝኾነ ኣብ ዝሓለፈ ርኢና ነርና። ሰብ ዋላ ምስ ወደቐ ብሓጢኣት እግዚኣብሔር እቲ ምስ ሰብ ዘለዎ ፍቕርን ሕብረትን ኣይተለወጠን ብምኽንያት ሓጢኣት። ስለ ዘይተለወጠ ድማ እዩ ኣምላኽ ንሰብ ስለ ዝፈተዎ። ንሕና ገና ሓጥኣን ከለና፣ ዓመፅቲ ከለና ኣምላኽ ብሞት ወዱ ገይሩ እቲ ፍቕሩ ከም ዝገለጸልና፣ ሪስቶር ከም ዝገበረና፣ ናብኡ ከም ዝመለሰና ቃል ኣምላኽ ይነግረና። ከምዚ ንመላእኽቲ ገበረሎምን መላእኽቲ ወዲቖም፣ መላእኽቲ ንኣምላኽ ኣየኽበርዎን፣ ወዲቖም ተረጊሞም። ሰብ ከዓ ወዲቑ ተረጊሙ። እቲ ቃል ኣምላኽ ክነግረና ከሎ ንመላእኽቲ ኣይለዓሎምን፣ ንሰብ ግን ኣብቲ ዘለዎ መጺኡ ኣልዒልዎ። ስለዚ ንሰብ ፍሉይ ነገር ከም ዘለዎ እዩ ዝነግረና። ስለዚ እቲ ሕብረት እግዚኣብሔር ምስ ፈጠሮ፣ ሕጂ እውን ብወዱ ብየሱስ ክርስቶስ ሪስቶር ምስ ገበረና፣ ኣምላኽ ኣባና ምስ ነበረ፣ ንሕና ካብ ኣምላኽ ምስ ኮንና፣ እቲ ሕብረትና ክንነብር ከለና ምስኡ ከመይ ክኸውን ኣለዎ? ከመይ ኢሉ እቲ ሕብረት መንተይን ዝኸውን? ከመይ ኢሉ እዩ ዝቕጽል? ዮሃንስ ብርዑ ኣልዒሉ ክጽሕፍ ከሎ እቲ ዕላምኡ ብዛዕባ ሕብረት እዩ። ሕብረት ከመይ ኢልና ኢና ምስ ኣምላኽ ንገብር? ነቲ ሕብረት ምስ ኣምላኽ ዘለና ኸዓ ከመይ ጌርና ኢና መንተይን ንገብሮ? ከመይ ጌርና ጽኑዕ ንገብሮ? ከመይ ጌርና ቀጻሊ ንገብሮ? ከመይ ጌርና ማዕባሊ ንገብሮ? እናዓበየን እናዓሞቐን ከም ዝኸይድ ከመይ ጌርና ንገብሮ ዝብል ከርእየናን ክገልጸልናን እዩ ዮሃንስ ብመንፈስ ቅዱስ ተደሪኹ መልእኽቱ ዝጸሓፈ። ስለዚ መልእኽቲ ዮሃንስ ንሰባት ናብ ሕብረት ኣምላኽ ዝጽውዕ መልእኽቲ፣ ብፍላይ ንኣመንቲ ናብ ሕብረት ኣምላኽ ዝጽውዕ መልእኽቲ ምዃኑ ንሓዞ። ክጅምር ከሎ እቲ ዝረኣናዮ፣ እቲ ዝሰማዕናዮ፣ ዝዳሃሰስናዮ፣ ዘስተማቐርናዮ፣ እቲ ህይወት፣ እቲ ንኣና እተገልጸ ኣብ ኣምላኽ ዝነበረ ዝረኸብናዮ ንኣኻትኩም ንነግረኩም ኣለና። ንነግረኩም ዘለና ምኽንያት ከኣ ከምቲ ንሕና ምስኡ ሕብረት ዘለና ንስኻትኩም ከኣ ምስኡ ሕብረት ክህልወኩም፣ ኣብ ንሓድሕድና ከኣ ሕብረት ክህልወና ኢና ንጽሕፍ ዘለና ኢሉ እዩ ኣብ መጀመርያ እቲ ጽሑፍ ጽሒፍዎ ማለት እዩ። ብድሕሪኡ እንተርኢናዮ ብቐጻሊ እንተስተውዒልናዮ ናብ ሕብረት ክጽውዓና ከሎ ደጋጊሙ ኢና ንርኢ። ግና እንታይ ከኣ የጠንቅቐና? እቲ ሕብረትና ዘበላሹ ነገራት ከም ዘሎ፣ ነቲ ሕብረትና ዘበላሹ ነገራት ከኣ ክንጥንቀቐሉ፣ እቲ ሕብረትና ጥዑምን ልዙብን ምስ ኣምላኽ ጽቡቕ ኮይኑ እናስተማቐርናዮ፣ ንእግዚኣብሔር ኢንጆይ እናገበርናዮ፣ ኣብቲ ህላውነቱ ኮይንና ደስ እናበለና ክንመላለስ፣ ክዛረበና ከሎ ክንሰምዖ፣ ምስ እግዚኣብሔር ሓይሊ ክበና ከሎ ክፍለጠና፣ ምስ እግዚኣብሔር ግጡም ዝኾነ ሕብረት ኣምላኽ እፈልጦ እየ እናበልና፣ ካብ ሓደ ደረጃ ፍልጠት ናብ ካልኣይ ደረጃ ፍልጠት እናኸድና እናዓበና ምእንቲ ክንከይድ ዝኾላልፉና ነገራት ንኣኣቶም ከነወግድ እዩ ዝምዕደና። ስለዚ ከምቲ ብዝሓለፈ ሰንበት ዝረኣናዮ ማለት እዩ፣ ኣምላኽ ከም ሰብ ገይሩ ዘፍቅሮ ካልእ ፍጥረት የብሉን። ኣምላኽ ንሰብ ካብ ኩሉ ፍጥረት ንላዕሊ እዩ ኣኽቢርዎ። ከምቲ ንሰብ ዘፍቀሮ ገይሩ ንመላእኽቲ እኳ ኣየፍቀሮምን። ኣምላኽ ምስ ሰብ ዘለዎ ሕብረት ከም ምስ ካልእ ዘለዎ ሕብረት ኣይኮነን። ኣምላኽ ምስ ሰብ ፍሉይ ሕብረት እዩ ክህልዎ መዲቡ ፈጢርዎ። ከምቲ ብዝሓለፈ ዝረኣናዮ፣ ምንም እኳ ሰብ ብምኽንያት ሓጢኣት ካብ ኣምላኽ እንተተፈልየ፣ ኣምላኽ ግና ንሰብ ዘለዎ ፍቕሩን ሓልዮቱን ኣይተለወጠን። ኣምላኽ ንሰብ ኣብቲ ዝወደቐሉ መጺኡ ብፍቕሩን ብድንጋጹን ኣልዒሉ ምስኡ ናብ ክብሩ ኣእትይዎ። ናይ ዕብራውያን ጸሓፊ ክዛረብ ከሎ፣ እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ብስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮም ኢሉ ይነግረና። ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን ይብለና። ስለዚ ሕጂ እቶም ብክርስቶስ ዝኣመንና ዘበልና ውሉድ ኣምላኽ ኢና። ብየሱስ ክርስቶስ ምስ ኣምላኽ ሰላም ኣሎና። ምስ ኣምላኽ ተዓሪቕና ኢና። ምስ ኣምላኽ ፍሉይ ዝኾነ ብክርስቶስ ሕብረት ኣሎና። እቲ ሕብረትና ክነግረና ከሎ ጎይታናን መድሓኒናን የሱስ ክርስቶስ እቲ ጉንዲ ወይኒ ኣነ ኢሉና፣ ጨናፍር ከኣ ንስኻትኩም ኢኹም። ጨንፈርን ጉንድን ኣይፈላለዩን እዮም። ኣብ መንጎና ዘሎ ርክብ ኢሉ ጎይታ ኢየሱስ፣ ኣነ እቲ ናይ ሓቂ ጉንዲ ወይኒ፣ ንስኻትኩም ከኣ ጨናፍር ኢኹም። እቲ ጨንፈር ኣብቲ ጉንዲ ይጠብቕ፣ እቲ ጉንዲ ከኣ ነቲ ጨንፈር ይጾሮ። ሚቹዋል ዝኾነ ሕብረት ከም ዘሎ ይነግር። ኣብ ሮሜ 8ይ ምዕራፍ ከኣ እቲ ኣቲናዮ ዘለና ሕብረት ብምንም ዓይነት ተኣምር ዝብተኽ ሕብረት፣ ብምንም ዓይነት ተኣምር ኣምላኽ ተጣዒሱ ሓሳቡ ቀይሩ ነቲ ሕብረት ዝገድፎ ነገር ከም ዘይኮነ፣ ዝኾነ ሓይሊ ልዕል ዝበለ ኾነ ትሕት ዝበለ ኾነ ምስ ኣምላኽ ዘሎና ሕብረት ክፈላልዮን ክበትኮን ዝኽእል ዋላ ሓደ ከም ዘየለ ሃዋርያ ጳውሎስ እውን ኣብቲ ንሮሜ ዝጸሓፎ ኣቐሚጥዎ ኣሎ። ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይስ ሰይፊ፣ ወይስ ኮቪድ-19? Anything, anything። እቲ ሪስቶር ምስ ገበሮ ጎይታ እቲ ሕብረት ናብኡ ምስ መጻና፣ ብመንፈስ ምስ ወለደና፣ ሕብረት ምስኡ ምስ ጀመርና፣ ዝኾነ ይኹን ዓይነት ሓይሊ ዘለዎ፣ ዋላ ስደት ተኾነ፣ ጥሜት ተኾነ፣ ጭንቀት ተኾነ፣ ሰይፊ እንተኾነ፣ ፍርሂ እንተኾነ፣ ሞት እንተኾነ፣ ህይወት እንተኾነ፣ መላእኽቲ እንተኾነ፣ ገዛእቲ ዓለም እንተኾኑ፣ ዝመጽእ ወይ ሓይልታት ልዕል ዝበለ ኾነ ወይ ትሕት ዝበለ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይከኣሎ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ስለዚ ኣብ ሕብረት ክንመጽእ ከለና፣ እግዚኣብሔር ኣብቲ ሕብረት ምስ ኣእተወናስ፣ ኣብቲ ሕብረት ምስ ኣተና ዝሕዘና፣ ዝሓቑፈና ኢድ ኣምላኽ እዩ። ንሕና ስለ ዝሓቆፍናዮ፣ ስለ ዝሓዝናዮ ኣይኮነን። ልዕል ዝበለ ትሕት ዝበለ ተመጸ ዝፈልየና የለን ክብለና ከሎ፣ ኣምላኽ ባዕሉ ስለ ዝሓዘና፣ ብፍቕሩ ስለ ዝኣሰረና፣ ንሱ ኣብቲ ሕብረት ምስ ኣእተወናስ ንሱ ስለ ዝሓዘና ኢና ዘይንጠፍእ፣ ካብቲ ሕብረት ዘይንፍለ። ካብቲ ሕብረት ክንፍለ ኣይንኽእልን ኢና። ጎይታናን መድሓኒናን የሱስ ክርስቶስ ንጴጥሮስ፣ "ንስኻትኩም ከ ክትከዱ ዶ ትደልዩ ኢኹም? ክንከይድ ከመይ ኢልና ክኾነልና? ንስኻስ ናይ ዘለኣለም ህይወት ኣሎካ። ኣይንኸይድን ኢና። ምሳኻ ክንከውን መሪጽና ኢና። ኣነስ ንዓኻትኩም እንታይ ገይረኩም እየ? ሓርየኩም እንድየ፣ መሪጸኩም እንድየ፣ ክትከዱ እውን ኣይትኽእሉን ኢኹም።" He can't። ኣብ ሕብረት ምስ ኣእተወናስ ነቲ ሕብረት ሓዲግናዮ፣ ጠንጢንናዮ፣ ራሕ ኣቢልናዮ ክንከይድ ኣይኮነልናን እዩ። እዚ ውሕስነት ዘለዎ ልብኻ ዘዕርፍ ነገር እዩ። ንምንታይ ቤት ኣምላኽ ትመጹ? ንምንታይ ንኣምላኽ ትዝምሩሉ? ንምንታይ ትሰግድሉ? ንምንታይ ኢኹም ዘይተቋርጹ? ንምንታይ ኢኹም ኩሉ ግዜ ምስ ኣምላኽ ትነብሩ? ኩነታት ክለዋወጥ ከሎ ዘይትለዋወጡ እንታይ ኮንኩም ኢኹም? ክትስእኑን ክትሓዝኑን ዕንቅፋት ከጋጥመኩም ከሎስ ኣብ እግሩ ከይድኩም ትበኽዩ እምበር ገዲፍኩሞ ክትከዱስ ኣይትሓስቡን ኢኹም። ሒዙኩም ስለ ዘሎ፣ ሒዙና ስለ ዘሎ፣ ፍቕሩ ሒዙና ስለ ዘሎ፣ ኣምላኽ ሒዙና ስለ ዘሎ፣ ኣብቲ ሕብረት ንሱ ኣእትዩና ስለ ዘሎ፣ መላእኽቲ እኳ ኣይፈልዩናን እዮም፣ ኣጋንንቲ ኣይፈልዩናን እዮም። ሓይሊ ዝበሃል ልዕል ዝበለ ትሕት ዝበለ ካብታ ፍቕሪ ኣምላኽ ክፈልየና ዝኽእል የለን። ፍቕሪ ኣምላኽ እያ ሒዛህና ዘላ። ድኻምና ንፈልጦ ኢና፣ ዓቕምና ንፈልጦ ኢና፣ ሓሳብና ንፈልጦ ኢና፣ ድኹማት ምዃንና ንፈልጥ ኢና። ንምንታይ ግን ኣብ ቤት ኣምላኽ ኣለና? ንምንታይ ምስ ኣምላኽ ኣለና? ፍቕሩ ስለ ዝሓዘና፣ ባዕሉ ስለ ዝሓዘና። ኣብ ኢደይ ምስ ኣተዋ እተን ኣባጊዐይሲ ካብ ኢደይ መንዚዑ ዝወስደን የለን። ኣቦይ እዩ እተን ኣባጊዕ ዝሃበኒ፣ ካብ ኣቦይ ካባይ እተን ኣባጊዕ ክወስደን ዝኽእል ሓይሊ ዘለዎ ዋላ ሓደ የለን ኢልና። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ክብሪ ንኣኻ ይኹን ጎይታ እስኪ ንበል። ክብሪ ንኡ ይኹን። ክብሪ ንእግዚኣብሔር ይኹን። ናቱ ስለ ዝኾንኩ ክብሪ ንኡ ይኹን። ብፍቕሩ ስለ ዝሰሓበኒ ክብሪ ንኡ ይኹን። ሕብረት ምስኡ ክህልወኒ ዝገበረ ኣምላኽ ክብሪ ንኡ ይኹን። እግዚኣብሔር ይባረኽ። ስለዚ ውሉድ ኣምላኽ ኢና፣ ሕብረት ኣሎና። ሕጂ ኣመንቲ ኮይንና ምስ ጎይታ ክንነብር ከለና፣ ዮሃንስ ዝዛረቦ ዘሎ ኮኖንያ ዝበሃል ሕብረት ምስ ጎይታ ጥዑም ዝኾነ ውህደት ጌርና እናቐጸልና፣ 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 ከም ብመስትያት ነቲ ክብሪ ክርስቶስ ብገጽና እናረኣናዮ፣ ብመንፈስ ቅዱስ ብሓይሊ መንፈሱ ካብ ሓደ ክብሪ ናብ ሓደ ክብሪ እናሰገርና፣ ንክርስቶስ ወዱ እናመሰልና፣ እናተለወጥና፣ ንእግዚኣብሔር ሎሚ ብዝፈለጥናዮ ደረጃ ዘይኮነስ፣ ካብኡ ብዝፈልጥ ደረጃ ኣብ ጸጸባሕ እናፈለጥናዮ፣ እናፈለጥናዮ፣ ፍቕሩ እናስተማቐርናዮ፣ ሓይሉ እናተለማመድናዮ፣ ክብሩ እናረኣናዮ፣ ናብ ምስሊ ኣርኣያኡ ኸዓ እናተለወጥና፣ ጥዑም ዝኾነ ሕብረት ምእንቲ ክህልወና ክንገብሮም ዝግብኣና ነገራት ዮሃንስ ዘርዚሩልና ዘሎ። ኣብ ዝሓለፈ እቶም ክህልዉና ዝግብኦም ክንገብሮም ክንክንተሎም ዝግብኣና ፕሪንስፕልስ፣ መትከላት እንታይ እንታይ ከም ዝኾኑ በብሓደ ርኢናዮም ኣሎና። ሕብረትና ምስ ኣምላኽ ጥዑም ክኸውን፣ ካብ ሓደ ደረጃ ክብሪ ናብ ካልእ ደረጃ ክብሪ እናሰገርና፣ ብፍልጠት ኣምላኽ እናዓበና ክንከይድ፣ ቀዳማይ ኣብ ብርሃን ክንመላለስ ኣሎና ኢልና። ኣብ ብርሃን እንተተመላለስና ምስ ኣምላኽ ሕብረት ኣሎና እዩ። ደም የሱስ ክርስቶስ ወዲ እውን ካብ ኩሉ ዓመፃና እንታይ ይገብረና? የንጽሃና እዩ። ኣብቲ ካልኣይ ዝረኣናዮ መትከል ከዓ ሓጢኣት የብልና እንተበልና ንሕሱ ኣለና። ሓጢኣትና እንተተናዘዝና ካብ ኩሉ ሓጢኣትና ከንጽሃና እሙንን ጻድቕን እዩ። ስለዚ ንናዘዝ ኢልና ማለት። ስለዚ ኣይንወድቕን ኣይንዕንቀፍን ኣይንብልን ኢና። ንዕንቀፍን ንወድቕን ኢና። ሰብ ኢና። ምሕረት ዝገበረሎም ሓጥኣን እምበር ፍጹማት ጻድቃን ኣይኮንናን። ብክርስቶስ ዝወረስናዮ ጽድቂ እምበር ብተፈጥሮ ዝረኸብናዮ ጽድቂ የብልናን። ናህና ዘይኮነ ጽድቂ ዝለበስና ህዝቢ ኢና። ናይ እግዚኣብሔር ጽድቂ ብኸምኡ ብምሕረት ተዋህበና፣ ጽድቂ ኣምላኽ ለቢስና ንኸይድ ዘለና ህዝቢ ኢና። ዕንቅፍ ኢልና ክንወድቕ ንኽእል ኢና። ዕንቅፍ ኢልና ምስ ወደቕና ግና ፀሓይ ክሳዕ ትዓርብ ኣይንጽናሕ። ግዜ ኣይውሰድ። ንሕብረትና ዘበላሽ ምሕረት ንኣምላኽ ንለምን። ምሕረት ምስ ሰብ ዘለና ምሕረት ንሰብ እውን ንለምን። ነዚ ሓጢኣትና እንተተናዘዝና ካብ ኩሉ ዓመፃና ከንጽሃና እሙንን ጻድቕን እዩ። እቲ ሳልሳይ ዝረኣናዮ መትከል ድማ ንኣምላኽ ክንእዘዞ፣ ንቃሉ ክንእዘዞ። ንኣምላኽ እንተተኣዘዝናዮ እቲ ምስ ኣምላኽ ዘለና ፍቕሪ ዝግለጽ ንኣምላኽ ብምእዛዝና ምዃኑ ይነግረና። ኣምላኽ ዝበለና ትእዛዛት ዘይንገብር እንተኾንና ግና ምስ ኣምላኽ ሕብረት ኣሎና፣ ንኣምላኽ ነፍቅሮ ኢና እንተበልና ንሕሱ ኢና ዘለና ኢሉ። ስለዚ ንኣምላኽ ክንእዘዞ፣ ትእዛዛቱ ከነኽብር፣ ብሓቂ ንኣምላኽ ክንሰምዖ ከም ንፉዕ ሰማዒ፣ ንጎ ተንሲኡ ነቂሑ ከም ዝሰምዕ ሰማዒ እናተንሳእና ኩሉ ግዜ እናኸድና ኩሉ ግዜ መዓልታዊ እግዚኣብሔር እንታይ ይብል እናበልና ክንሰምዕ፣ እግዚኣብሔር ምስ ተዛረበና ነቲ ተዛረበና ኸዓ ኣብ ግብሪ ክንትርጉሞ ኸዓ ክንጽዕት፣ ብጸጋ ኣምላኽ ተደጊፍና ኸዓ ክንገብሮ ንኽእል ኢና። ትእዛዛቱ እውን ኣይከቢዱን እዩ፣ ኣይከቢድን እዩ ኢሉ ኣሎ ዮሃንስ። ትእዛዝ ኣምላኽ ከቢድ ኣይኮነን። ከቢድ ከይከውን ዝገብሮ ኸዓ እንታይ ከም ዝኾነ ክነግረና ከሎ፣ ከም ብሓድሽ ምስ ተወለድናስ መንፈስ እግዚኣብሔር ኣባና ስለ ዘሎ ዘኽእል ሓይሊ፣ ዘኽእል ጸጋ እግዚኣብሔር ስለ ዝህበና፣ ክፍቀር ዘይከኣል ሰብ ከነፍቅሮ ንኽእል ኢና። ብስጋናን በእምሮናን ብሓሳብናን ኣይከኣልን እዩ። በቲ ኣምላኽ ዝህበና ጸጋ፣ ጸጋ ኣምላኽ፣ ፍቕሪ ኣምላኽ ኣብ ልብና ፈሲሱ ስለ ዘሎ፣ ብኡ ድማ ንሕና ኸኣ ዘይፍቀር ሰብ ከነፍቅር ንኽእል ኢና። ንትእዛዝ ኣምላኽ ክንእዘዞ ንኽእል ኢና። ክንእዘዞ ከለና ኣምላኽ ከኣ ክብሪ ኣምላኽ ኣብ ልዕሌና። ሎሚ እንተ ደኣ ሰሚዕናዮ ካልኣይ መዓልቲ ዝስማዕ ይነግረና። ሎሚ እንተ ደኣ ዘይሰሚዕናዮ ካልኣይ ዝስማዕ ኣይነግረና እዩ። ፓርክ ኢና ንገብር፣ ኣይንኸይድን ኢና። ሎሚ ሰሚዕና እንተ ተኣዘዝና ጽባሕ ከኣ ካልእ ይመጽእ። ሎሚ ሰሚዕና እንተ ተኣዘዝና ድሕሪኡ ከኣ ካልእ ይመጽእ። ካብ ሓደ ክብሪ ናብ ካልእ ክብሪ እናሰገርና ኢና። ሎሚ ዘለና ሕብረት ምስ ኣምላኽ ነስተማቕሮ ዘለና መወዳእታ ኣይኮነን። ካብኡ ዝበልጽ ኣሎ፣ ካብኡ ዝጥዕም ኣሎ፣ ካብኡ ዝኸብር ኣሎ። ጳውሎስ ከምኡ ኢሉ ኣሎ። ክሳዕ ሕጂ ዝረኸብክዎ ኣይመስለንን፣ ዝበጻሕክዎ ሕጂ ኣይመስለንን ኢሉ። እንታይ ደኣ? ናብቲ ፍልጠት ኣምላኽ ክበጽሕ ንቕድሚት እኸይድ ኣለኹ። ብሞት መከርኡ ክመስሎ፣ ክፈልጦ ደሊ ኣለኹ ኢሉ። ግን ጳውሎስ ክንሪኦ ከለና ዝበጽሖ ክብሪ ማንም ካብቶም ሃዋርያት ዘይበጽሕዎ ክብሪ ዝበጽሐ እዩ። ኣብ ምዕራፍ 12 ካልኣይ ቆሮንቶስ ክዛረብ ከሎ፣ ኣነ ተዘሪፈ ኸይደ፣ ተመሲጠ ኸይደ፣ ሳልሳይ ሰማይ እውን በጺሐ። ክዛረቦ ሰብ ክገልጾ ዘይክእል ቋንቋ እውን ሰሚዐ፣ ዝረኣዮ ዘይተዛረበሉ ነገር ኣሎ። ዘይበጻሕናዮ ደረጃ ክብሪ ናይ ኣምላኽሲ ኣሎ ክብል ኢለ። ስለዚ ክንፈልጦ ከለና ንእግዚኣብሔር ሎሚ ብተመክሮ ንፈልጦ ፍልጠት፣ ጽባሕ ከኣ ንኻልእ ክንፈልጦ፣ ካልእ ዳይመንሽን ኣለዎ፣ ካልእ ክብሪ ኣለዎ እግዚኣብሔር። ስለዚ ምእንቲ ክንፈልጦ ክንእዘዞ ከም ዘሎና እዩ እቲ ቃል ኣምላኽ ዝነግረና። ሕጂ ድማ እታ ራብዐይቲ መትከል ክንሪኣ ኢና። ራብዓይ መትከል ብፍቕሪ ምምልላስ ዝብል እዩ ሃዋርያ ዮሃንስ ዝነግረና። ቅድሚ ዝኣገረ ክንፈልጦ ዘለና ነገር፣ ኣምላኽ ኣብ ጽልኢ ኣይነብርን እዩ፣ ወይ ኣብ ሃዋሁ ጽልኢ ኣምላኽ የለን። ኣምላኽ ፍቕሪ እዩ። ኣብ ፍቕሪ ድማ እዩ ዝነብር ኣምላኽ። ሃዋርያ ዮሃንስ ኣብዚ ቀዳማይ መልእኽቱ ኣብ ነፍሲ ወከፍ ምዕራፍ፣ ካብ ምዕራፍ 2 ጀሚርና ኣብ ነፍሲ ወከፍ ምዕራፍ፣ ኣብ ካልኣይ ምዕራፍ፣ ኣብ ሳልሳይ ምዕራፍ፣ ኣብ ራብዓይ ምዕራፍ፣ ኣብ ሓምሻይ ምዕራፍ ምስ ኣምላኽ ጽኑዕ ሕብረት ምእንቲ ክህልወና ብፍቕሪ ክንነብር ምዒዱና ኣሎ። ኣብ ካልኣይ ምዕራፍ ካብ ጥቕሲ 7 ስጋዕ 11፣ ኣብ ሳልሳይ ምዕራፍ ካብ ጥቕሲ 10 ስጋዕ ጥቕሲ 18፣ ኣብ ሳልሳይ ምዕራፍ እንደገና ካብ ጥቕሲ 23 ስጋዕ ጥቕሲ 24፣ ኣብ ራብዓይ ምዕራፍ ካብ ጥቕሲ 7 ስጋዕ ጥቕሲ 12፣ ኣብ ሓምሻይ ምዕራፍ ካብ 1 ስጋዕ 3። ንነፍሲ ወከፍ ብዛዕባ ፍቕሪ እተዛረቦ ብሓደ መዓልቲ ተንቲንና ስለ ዘይንውድኦ፣ ሓደ ሓደ ነገራት ጥራይ ኢልና ክንውድኦ ኢና። ኣብ ካልኣይ ምዕራፍ ጥቕሲ 7 ከምዚ ይብል፣ ፍቑራተየ፣ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር፣ ሓድሽ ትእዛዝ ኣይኮነን ዝጽሕፈልኩም ዘለኹ። እቲ ብሉይ ትእዛዝ እዚ ዝሰማዕኩምዎ ቃል እዩ። ከም ብሓድሽ ብእኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ፣ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ፣ ክሳዕ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ እውን ኣብኡ የልቦን። እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ። ኣብ ጸልማት እውን ይመላለስ። ጸልማት ነዒንቱ ስለ ዘዖሮ ድማ ናበይ ከም ዝኸይድ ኣይፈልጥን እዩ ይብለና። እቲ ኣብ ብሉይ ኪዳን እተዋህበ ትእዛዝ ፍቕሪ፣ ንብጻይካ ከም ነፍስኻ ጌርካ ኣፍቅሮ ዝብል እዩ። ኣብ ሓድሽ ኪዳን ግና፣ ከምቲ ኣነ ዘፍቀርኩኹም ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ ይብለና ኣብ ወንጌል ዮሃንስ ምዕራፍ 13። ናይ ሓድሽ ኪዳን ትእዛዝ ካብታ ናይ ብሉይ ኪዳን ትእዛዝ ፍልይ ዝበለ ዝገብሮ፣ ኣብ ብሉይ ኪዳን እቲ መዐቀኒ ፍቕሪ ሰብ እዩ። ብመጠን እቲ ንርእስኹም እተፍቅርዎ ንብጻይኩም ኣፍቅሩ እዩ ዝብለና። ኣብ ሓድሽ ኪዳን ግና ከምቲ ኣነ ዘፍቀርኩኹም ይብለና ጎይታ። ማለት ብመጠን እቲ ጎይታ ንዓና ዘፍቀረና ፍቕሪ ዓቂናን ሰፊርናን ንኻልኦት ከነፍቅር እዩ ሓድሽ ኪዳን ዝእዝዘና። ኣብ ብሉይ ኪዳን ንርእስኻ ምስ ሓለኻ ኢኻ ከምታ ንርእስኻ ዝሓለኻላ ጌርካ ንኻልኦት እትሓልየሎም። የሱስ ክርስቶስ ጎይታናን ንዓና ከፍቅረና ከሎ ህይወቱ በጃና ክሳዕ ዝህብ እዩ ኣፍቂሩና። ስለዚ ከምቲ ክርስቶስ ንዓና ዘፍቀረና ጌርና ንሓድሕድና ከነፍቅር እዩ ኣዚዙና። ማለት ህይወትና በጃ ኣሕዋትና ክሳዕ እንህብ ከነፍቅር እዩ ኣምላኽ ዝደልየና። ሓለፋ ርእስና ንኻልኦት ከነፍቅር እዩ ጎይታ የሱስ ኣዚዙና። እምበኣር ኣብ ሓድሽ ኪዳን ነቲ ትእዛዝ ፍቕሪ ሓድሽ ዝገብሮ እቲ መዐቀኒ ናይቲ ፍቕሪ ከም ዝኾነ ነቕልበሉ። ኣብ ብሉይ ኪዳን መዐቀኒ ፍቕሪ ሰብ እዩ። ኣብ ሓድሽ ኪዳን ግና መዐቀኒ ፍቕሪ ጎይታናን መድሓኒናን የሱስ ክርስቶስ እዩ። ስለዚ በታ ጎይታ ዘፍቀረና ዓይነት ፍቕሪ ኣጋፔ ተባሂላ ብእትጽዋዕ ሓቀኛ ፍቕሪ ቅድሚ ኩነት ከይገበረት ብኸምኡ ካብ ንጹህ ልቢ ዝነቐለት ፍቕሪ ጌርና ንሓድሕድና ክንፋቐር እዩ ሓድሽ ኪዳን ዝእዝዘና። ኣብ ፍቕሪ ዝነብር ኣማኒ ኣብ ህላውነት ኣምላኽ ዝነብር ኣማኒ እዩ። ኣብ ፍቕሪ ዝነብር ኣማኒ ኣብ ብርሃን ኣምላኽ ዝነብር ኣማኒ እዩ። ቃል ኣምላኽ ክነግረና ከሎ ኣብዚ ዘንበብናዮ ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ ይብለና። ደጊሙ እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ ኣብኡ የልቦን። እቲ ንሓዉ ዝጸልእ ግን ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ። ጸልማት ንዒንቱ ስለ ዝዕሮ ድማ ናበይ ከም ዝኸይድ ኣይፈልጥን እዩ ይብለና። ካብ ህይወት ፍቕሪ ወፂእና ክንነብር ከለና ኣብ ጸልማት ከም እንነብር እዩ ቃል እግዚኣብሔር ዝነግረና። ቁልቁል ዝኣፉ እውን ንሓዉ ዘየፍቅር ኣብ ህሞት ጽልኢ ዝነብር ዕውር እዩ ኢሉ ቃል ኣምላኽ ይነግረና ኣሎ። ጽልኢ ኣብ ጸልማት እዩ ዝዓጽወካ። ጽልኢ ነተሓሳስባኻ የዕውሮ እዩ። ኣብ ህሞት ጽልኢ ኮይንካ ዝግበር ውሳኔ ቁኑዕ ውሳኔ ክኸውን ኣይክእልን እዩ። ኣብ መንፈስ ጽልኢ ኮይንካ ዝሕሰብ ሓሳብ ጥዑይ ሓሳብ ክኸውን ኣይክእልን እዩ። ኣብ ህሞት ጽልኢ ኮይንካ ዝዝረብ ዘረባ ሰናይ ዘረባ ክኸውን ኣይክእልን እዩ። ኣብ ህሞት ጽልኢ ኮይንካ ዝጽለ ጸሎት ኣምላኽ ዝሰምዖ ጸሎት ክኸውን ኣይክእልን እዩ። ስለዚ ሃዋርያ ዮሃንስ እቲ ንሓዉ ዝጸልእ ግን ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ፣ ጸልማት ንዒንቱ ስለ ዝዕሮ ድማ ናበይ ከም ዝኸይድ ኣይፈልጥን እዩ። ዳይሬክሽን ዘይብሉ እዩ ማለት እዩ። ካብ ኣምላኽ ዳይሬክሽን የብልካን። ኣብ ጽልኢ ትመላለስ እንተኾይንካ ናበይ ከም ትኸይድ ዘይትፈልጥ ዕውር ኢኻ ትኸውን። ነስተውዕል። ኣብ ፍቕሪ እንተዘየለና ወይ ንሓውና ንጸልእ እንተሎና እቲ ምስ ኣምላኽ ዘሎና ሕብረት ጥዑም ኣይከውንን እዩ። ብኣንጻሩ ኣብ ህይወት ፍቕሪ ክንነብር ከለና ግና ኣብ ብርሃን ኢና ንነብር። ኣብ ህይወት ፍቕሪ ክትነብር ከለኻ ኣብ ኣምላኽ ኢኻ ትነብር። ኣብ ህይወት ፍቕሪ ክትነብር ከለኻ ካብ ፍርሒ ሓራ ኢኻ። ኣብ ህይወት ፍቕሪ ክትነብር ከለኻ ካብ ክሲ ሓራ ኢኻ ትኸውን። ኣብ ሕልናኻ ዝነቕፈካ የብልካን። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ ኸኣ ኣብኡ የልቦን። ብፍቕሪ ክንመላለስ ከለና እቲ ምስ ኣምላኽ ዘሎና ሕብረት ልዙብ እዩ ዝኸውን። ንሕና ምስ ኣምላኽ ባህ ኢሉና ሕብረት ንገብር፣ ኣምላኽ እውን ምሳና ባህ ኢልዎ ሕብረት ይገብር። ብፍቕሪ ክንመላለስ ከለና እቲ ፍቓዱ እንታይ ከም ዝኾነ ብግሁድ ክንሪኦ ንኽእል ኢና። ኣብ ብርሃን ዝነብር ክርኢ ይኽእል እዩ። ኣብ ጸልማት ዝነብር ግን ክርኢ ኣይክእልን። ፍቓድ ኣምላኽ ክንሪኦ ኣይንኽእልን ኢና ኣብ ጽልኢ ክንመላለስ ከለና። ኣብ ጽልኢ ክንመላለስ ከለና ናይ እግዚኣብሔር ሓሳብ ክርዳእና ኣይክእልን። እግዚኣብሔር ክመርሓና እውን ኣይክእልን እዩ። ኣብ ጽልኢ ክንነብር ከለና ምርሒት ኣምላኽ እውን የብልና። ኣምላኽ ኣይመርሓናን እዩ። ኣብ ህይወት ጽልኢ ከለና ንኣምላኽ ምርሓኒ እንተበልና ኣይመርሓናን እዩ። ኣብ ጸልማት ኢና ዘለና። ጽልኢ ተቖጻጺሩ ክመርሓካ ይኽእል እዩ። እቲ ጽልኢ ባዕሉ ስፒሪት እዩ፣ መንፈስ እዩ። ከምዚ ንፋስ ንጃልባ ተሰኪምዋ ዝኸይድ፣ ጽልኢ ኸኣ ተሰኪሙካ ክኸይድ ይኽእል እዩ። ጽልኢ ተሰኪሙካ ኣብ ዘይደለኻዮ ነገር ክወስደካ ይኽእል እዩ። ዘይደለኻዮ ከዛርበካ ይኽእል እዩ። ክትሓስቦ ዘይግባኣካ ከም ፍቓድ ኣምላኽ ዘይኮነ ከሕስበካ ይኽእል እዩ። ካብ ሕብረት ኣምላኽ ከዝሕለካ ይኽእል እዩ። ምስ ኣምላኽ ዘለካ ሕብረት ተኾላለፈ እዩ ዝኸውን። ጥዑይ ሕብረት የብልካ። ናይ ጸሎት ህይወትካ የድክሞ እዩ፣ የድክሞ እዩ። ስለዚ ካብ መንፈስ ጽልኢ ክንወፅእ እዩ ዮሃንስ ሃዋርያ ዝምዕደና። ምስ ኣምላኽ ዘለኩም ሕብረት ጥዑም ምእንቲ ክኸውን ንሓውኹም ኣፍቅሩ። ከተፍቅሩ ከለኹም ከም ርእስኹም ጌርኩም ኣይኮነን። ከም ርእስኹም ጥራይ ዘይኮነስ ሓለፋ፣ ከምቲ ክርስቶስ ንዓኹም ዘፍቀረኩም ጌርኩም ንሓድሕድኩም ተፋቐሩ። ንሱ ንሕና ዓመፅቲ ከለና ምእንታና በጃ ሓሊፉ እታ ፍቕሩ ኣርእዩና እዩ። ንዓመፅቲ እዩ ሞይቱ ጎይታናን መድሓኒናን የሱስ ክርስቶስ። ንዝፈትውዎ ኣይኮነን ሞይቱ፣ ንጸላእቱ እዩ ሞይቱ። ብፍቕሪ ኸኣ እዩ ሞይቱ። ስለዚ ኣመንቲ ኣብ ክርስቶስ ምስ መጻና እዚ ዓይነት ፍቕሪ፣ ኣጋፐ ዝኾነ ፍቕሪ፣ ናይ የሱስ ክርስቶስ ፍቕሪ ክወርሰና ይግባእ። ብፍቕሪ ዝምራሕ ኣብ ዓወት ይበጽሕ እዩ። ብፍቕሪ ዝምራሕ ፍቓድ ኣምላኽ ይፈልጥ እዩ። ኣብ ፍቕሪ ዝነብር ድምፂ ኣምላኽ ይሰምዕ እዩ። ኣብ ፍቕሪ ዝነብር ንፍቓድ ኣምላኽ ክእዘዝ ይቐለሉ እዩ። ፍቓድ ኣምላኽ ይእዘዝ እዩ። እዚ ዮሃንስ ነቲ ሕብረትና ዝጥዕም ነገር እንታይ ከም ዝኾነ እዩ ዝነግረና ዘሎ። ቀጺሉ እዩ ደጋጊሙ ዮሃንስ ብዛዕባ ፍቕሪ ዝዛረብ። ኣብ ሳልሳይ ምዕራፍ ምስ ከድና ኣብ ጥቕሲ 10 ድማ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን። ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ። ንሓድሕድና ክንፋቐር እዚኣ እታ ካብ መጀመርታ ዝሰማዕኩማ መልእኽቲ እያ። ከምቲ ካብ እኩይ ዝነበረ ንሓዉ ኸኣ ዝቐተለ ቃኤል ኣይንኹን። ስለምንታይ እዩ ዝቐተሎ? ግብሩ እኩይ፣ ግብሪ ሓዉ ግና ሰናይ ስለ ዝነበረ እዩ። ኣሕዋተ፣ ዓለም እንተጸልኣትኩም ኣይትገረሙ። ዓለም ክትጸልኣና ትኽእል ኢና፣ ከም ዓለም ግን ንሕና ክንጸልእ ኣይንኽእልን። ዓለም ተጸልኣትኩም ኣይትገረሙ። ግብረ መልሲ ጽልኢ ክትህቡ ኢልኩም ከይትሓስቡ። ዓለም ተጸልኣትኩም ኣይትገረሙ። ንሕና ንሕዋት ነፍቅሮም ኢና፣ ነስተውዕል። ንሕና ንሕዋት ነፍቅሮም ስለ ዝኾንና ካብ ሞት ናብ ህይወት ከም እተሳገርና ንፈልጥ ኢና። እቲ ዘየፍቅር ግና ኣብ ሞት ይነብር። ንሓዉ ዝጸልእ ዘበለ ኩሉ ቀታል ነፍሲ እዩ። ቀታል ነፍሲ ዝኾነ ኩሉ ድማ ናይ ዘለኣለም ህይወት ኣብኡ ከም ዘይትነብር ትፈልጡ ኢኹም። ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኢና። ከማና ገይሩ ንፍቕሪ ዝፈልጣ ኣብ ዓለም የለን። ንክርስቶስ ዝፈልጥ እዩ ንፍቕሪ ዝፈልጣ። ዝደሓናላ መገዲ እንታይ ከም ዝኾነት ሓሲብና መርሚርና ክንሪኣ ከለና ፍቕሪ ክርስቶስ እያ፣ ፍቕሪ ኣምላኽ እያ። እታ መጀመርያ ንጎይታ ክንስዕቦን ክንክተሎን ዝገበረትና ከም ብሓድሽ ዝወለደትና ፍቕሪ ክርስቶስ እያ። ንፍቅሪ ክርስቶስ ንፈልጣ ኢና። ገና ዓመፅቲ ከለና ተቐቢሉ ሓጢኣትና ርሒቑ ዘይግባኣና ክብሪ ሂቡ ካብ ድቕድቕ ጸልማት ናብ ብርሃን ዘገርም ናቱ ጽድቂ ሂቡና ንሓጢኣት ወሲዱ ዘኽበረና ጎይታ ፍቕሩ ዝገለጸልና ከማና ገይሩ ከም ኣማኒ ገይሩ ንፍቕሪ ኣምላኽ ዝፈልጥ ንፍቕሪ ክርስቶስ ዝፈልጥ ነቲ ኣጋፐ ዝኾነት ፍቕሪ ዝፈልጥ የለን። ኣማኒ እዩ ዝፈልጣ። ንሱ ንህይወትኑ ኣብ ክንዳና ስለ ዝሐለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግባኣና እዩ። ግናኸ ዝኾነ ይኹን ጥሪት ዝዓለም እዚኣ ዘለዎ እሞ ሓዊ ተሸጊሩ ከሎ እናረኣዮ ድንጋፁ ዝዓፅወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር? ኣቱም ደቀይ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ኣብ ጥቕሲ 23 ውርድ ኢሉ ከምቲ ንሱ ዝሃበና ትእዛዝ ጌርና ብስም ወዱ የሱስ ክርስቶስ ክንኣምን ንሓድሕድና እውን ክንፋቐር ትእዛዙ እዚ እዩ። ክልተ ነገር፣ ክልተ መልህቕ ቀጥ ኣቢሉ ዝሕዘና መልህቕ እዩ ዝነግረና ዘሎ ዮሃንስ። ከምቲ ንሱ ዝሃበና ትእዛዝ ጌርና ብስም ወዲ የሱስ ክርስቶስ ክንኣምን ንሓድሕድና እውን ክንፋቐር ትእዛዙ እዚ እዩ። እቲ ትእዛዙ ዝሕሉ ድማ ኣብኡ ይነብር፣ ንሱ እውን ኣብኡ ይነብር። ንሱ ኣባና ከም ዝነብር ከኣ ንሕና በቲ ዝሃበና መንፈስ ንፈልጥ ኢና ኢሉ ኣብ ሳልሳይ ምዕራፍ ዮሃንስ ይዛረብ። ኣብ ጥቕሲ 10 ቀዲሙ ከም ተዛረቦ ከምዚ ኢሉ ኣሎ፣ "ጽድቂ ዘይገብርን ንሓዊ ዘየፍቅርን ካብ ኣምላኽ ኣይኮነን፣ ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ።" ኣብዚ ጥቕሲ እዚ እቲ ንሓዊ ዘየፍቅር ካብ ኣምላኽ ኣይኮነን፣ ውሉድ ዲያብሎስ እዩ ወይ ካብ ኣምላኽ ኣይተወልደን እዩ ዝብለና ዘሎ። እዚ ኣዝዩ ከቢድ መጠንቀቕታ ምዃኑ ነቕልበሉ። ንሓዊ ዘየፍቅር ካብ ኣምላኽ ኣይኮነን፣ ውሉድ ኣምላኽ ኣይኮነን። ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ ዝብል መጠንቀቕታ ከፍርሃና ይግባእ። ኣብ ጽልኢ ምንባር ካብ ጥዑም ፌሎውሽፕ ምስ ኣምላኽ መንዚዑ ከውፅኣካን መሳርሒ ሰይጣን ክገብረካን ተኽእሎ ከም ዘለዎ ንሓዞ። ክንጥንቀቐሉ ዝግባእ ኣብቲ ምትርጓም መጽሓፍ ቅዱስ ነዚ ቃል እዚ ክትርጉሞ ክፍትን እየ ብመሰረት ኣተረጓጉማ መጽሓፍ ቅዱስ። እቲ ካብ ኣምላኽ ኣይኮነን ዝብል ሓረግ ምስ ሓዉ ዝተጻልአ ዘበለ ኣማኒ ካብ ኣምላኽ ኣይተወልደን ወይ ኣይደሓነን ይብለና ከም ዘሎ ጌርና ከይንወስዶ ክንጥንቀቕ ይግባእ። ንሓዉ ዘየፍቅር ካብ ኣምላኽ ኣይተወልደን እንተኢልና ምስቲ መሰረታዊ ትምህርቲ ድሕነት ክንጻረር ኢና። ውሉድ ኣምላኽ እንኾነላ እንኮ መንገዲ ንየሱስ ብእምነት ምቕባል እምበር ሰባት ብምፍቃርናን ብምጽላእናን ከም ዘይኮነ ኣባና ግሁድ እዩ። ኣብዚ ክፍሊ መጽሓፍ ቅዱስ እዚ ሃዋርያ ዮሃንስ ካብ ኣምላኽ ኣይኮነን ክብል ከሎ እቲ ግብሪ ዘይምፍቃር ካብ ኣምላኽ ኣይመንጨወን። እቲ ግብሪ ዘይምፍቃር ካብ ኣምላኽ ኣይመንጨወን እዩ ዝብለና ዘሎ። ወይ መበገሲ ጽልኢ ኣምላኽ ኣይኮነን። ወይ ምንጪ ጽልኢ ሲ ዲያብሎስ እምበር ኣምላኽ ከም ዘይኮነ እዩ ዝእምተልና ዘሎ። ስለዚ ከም ብሓድሽ ብመንፈስ ምስ ተወለድና ኣብቲ መንፈስና ዘርኢ ኣምላኽ፣ ባህሪ ኣምላኽ እዩ ዘሎና። ኣብ ስጋና ግና ዘርኢ ኣምላኽ ኣይኮነን ዘሎና። ኣብ ስጋና ግና ዘርኢ ኣዳም እዩ ዘሎና። እቲ ናብ ሓጢኣት ዝደፍኣና ድማ እዚ ካብ ሓጢኣት ዘይተናገፈ ለቢስናዮ ዘሎና ስጋና እዩ። ስለዚ እቲ ብዛዕባ እቲ ምጽላእ ክንዛረብ ከለና እቲ ሰብ ክጸልእ ከሎ ሓደ ኣማኒ ኣማኒ ኮይኑስ ክጸልእ ይኽእል እዩ። ስለ ጽልኢ ኣብ ልቡ ስለ ዝመጸ ኸዓ ኣማኒ ኣይኮነን ኢልና ክንድምድሞ ኸዓ ኣይንኽእልን እያ። እቲ ጽልኢ ንሓደ ጽልኢ ሒዝና ጭርኡ ተኸቲልና እንተኸድና፣ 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 እንተኸድና መበገሲ ጽልኢ ኣብ ዝፋኑ ሰይጣን ኢና ንረኽቦ። ነታ ጽልኢ ኣብ ልቢ ኣማኒ ዝኣተወት ማለት እዩ። ነታ ፍቕሪ ኣብ ልቢ ኣማኒ ዝኣተወት ጭራኣ ተኸቲልና እንተኸድና፣ እንተኸድና፣ እንተኸድና ከዓ ክርስቶስ ወይ ኣምላኽ ኢና ኣብ ዝፋኑ ንረኽቦ። ስለዚ እዚ ሃዋርያ ዮሃንስ ክዛረበና ከሎ ካብ ኣምላኽ ኣይኮነን ክብል ከሎ እቲ ጽልኢ ኣብቲ ሰብ፣ ኣብቲ ኣማኒ ኣትዩ ዘሎ ጽልኢ ካብ ኣምላኽ ኣይኮነን። ውሉድ ኣምላኽ ካብ ኣምላኽ ዝኾነ ፍቕሪ ኣብኡ ኣሎ። ንውሉድ ኣምላኽ፣ ነቲ ናይ ኣምላኽ ዝኾነ ኣማኒ ሰይጣን እውን ክጸልዎ ከም ዝኽእል እዩ ዝነግረና ዘሎ። ኣብ ሮሜ ምዕራፍ 7 ነዚ ቃል እዚ ተዛሪቡ ኣሎ ኣብ ዛዕባ ስጋና። እምበኣርሲ ኣነ ሰናይ ክገብር እደሊ፣ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ። ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ እዩ። ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ እውን ዝማርኸኒ ካልእ ሕጊ ርኢ ኣለኹ። ዋይ ኣነ መግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ? ንኣምላኽ ብጎይታና የሱስ ክርስቶስ ስብሓት ይኹኖ። እምበኣርሲ ኣነ ባዕለይ ብሓሳበይ ንሕጊ ኣምላኽ፣ ብስጋይ ግና ንሕጊ ሓጢኣት እግዛእ ኣለኹ ኢሉ ይዛረብ። እቲ ዘርኢ ናይ ኣዳም ናብ ሓጢኣት፣ ናብ ውድቀት፣ ናብ ጥፍኣት፣ ናብ ሞት፣ ናብ ቂም፣ ናብ ጽልኢ፣ ናብ ምጉንፋጥ፣ ናብ ሕርቃን ኣቢሉ እዩ ዝስሕበካ። እቲ ዘርኢ ኣምላኽ ዘለዎ መንፈስና ድማ ናብ ፍቕሪ፣ ናብ ሕብረት፣ ናብ ቅድስና፣ ናብ ጽድቂ፣ ናብ ትሕትና፣ ናብ ፍትሒ ወዘተ ኣቢሉ ይስሕበና። ስለዚ ክልቲኦም መጻርርቲ እዮም። ኩሉ ግዜ ኣብ መንጎኦም ከዓ ውግእ ኣሎ። ስለዚ ካብ ኣምላኽ ዝተወልደ ክርስትያን ኮይኑ ናይ ዘይምፍቃር ባህሪ ከርኢ ተኽእሎ ኣሎ። ኣብ ውሽጢ እቲ ኣማኒ ናይ ጽልኢ ሓሳብ ዘእቱ ድማ ሰይጣን እዩ። እቲ ኣብ ውሽጢ ኣማኒ ኣትዩ ዘሎ ሓሳብ ዘይምፍቃር፣ ጽድቂ ዘይምግባር ካብ ኣምላኽ ዝመንጨወ ኣይኮነን። ነዚ ኣብነት ክኾነና ኢሉ ድማ ሃዋርያ ዮሃንስ ህይወት ቃኤል ኣዘንትዩልና ዘሎ። ንሓድሕድና ክንፋቐር፣ እዚኣ እታ ካብ መጀመርታ ዝሰማዕኩምዋ መልእኽቲ እያ ኢሉና። ኣብ ጥቕሲ 12፣ ከምቲ ካብ እኩይ ዝነበረ ንሓዉ ኸዓ ዝቐተለ ቃኤል ኣይንኹን። ካብ እኩይ ዝነበረ፣ እታ ካብ እኩይ ዝብል ካብ ሰይጣን። እቲ ጽልኢ ኣብ ቃኤል ዝተፈጥረ ካብ ሰይጣን ከም ዝኾነ፣ ነቲ ጽልኢ ኣብ ህይወቱ ዘእተወ ሰይጣን መበገሲ ከም ዝኾነ እዩ ዝነግረና። እታ መበገሲ ሓጢኣት፣ መበገሲ ምቕታል ዝኾነት እውን እታ ንሓዉ ምጽላያ እዚኣ ኸዓ መሰረታ ካብቲ እኩይ እያ። ንቃኤል ኣብ ጽልኢ ክኣቱ ዝደፍኦ ሰይጣን እዩ። ኣብ ሓሳብ ቃኤል ቅንእን ጽልእን ቅትለትን ዘእተወ ዲያብሎስ እዩ። ስለዚ ኣብ መንፈስ ጽልኢ እንተሎናስ ሰይጣን ይብለጸልና ከም ዘሎ ክንዝንግዕ የብልናን። ዲያብሎስ እቲ መጻርርትና ነቲ ምስ ኣምላኽ ዘሎና ሕብረት ምእንቲ ኸባላሹ ለይትን መዓልትን እዩ ዝጽዕር። ስለዚ ሰይጣን ከይብለጸልና ወዲቱ ኣይንስሕቶን ኢና። ከምቲ ጎይታ ዝሃበና ሓድሽ ትእዛዝ ንሓድሕድና ንፋቐር። ከምቲ ንሱ ዘፍቀረና ጌርና ንሓድሕድና ብንጹህ ፍቕሪ፣ ተጉላባ ብዘይብላ ፍቕሪ ንፋቐር። ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግብኣና እዩ ይብለና ቃል ኣምላኽ። ፍቕሪ ንብጻያ ክፉእ ኣይትገብሮን እያ። ፍቕሪ ንብጻያ ኣይትብድሎን እያ። ፍቕሪ ንብጻያ ኣይትዕምጾን እያ። ፍቕሪ ኣብ ልዕሊ ብጻያ ኣይትዕበን እያ። ፍቕሪ ንብጻያ ካብ ርእሳ ኣብሊጻ እያ ትርኢ። ፍቕሪ ዓቃል እያ። ፍቕሪ ለዋህ እያ። ፍቕሪ ኣይትቐንእን። ፍቕሪ ኣይትጃሃርን። ፍቕሪ ኣይትንፋሕን። ፍቕሪ ኣይተስተሓፍርን። ፍቕሪ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጐስ እምበር ብዓመጻ ባህ ኣይብላን። ፍቕሪ ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ። ፍቕሪ መደምደምታ ኩሉ ሕጊ እያ። ሃዋርያ ጳውሎስ ንሰብ ሮሜ ዝጸሓፎ መልእኽቱ ከምዚ ኢሉ ኣሎ፣ ሓንቲ ዕዳ ከም ዘይብልና፣ ኩሉ ዕዳና ብዘይተረፍ ብመስዋእቲ ሞት በጃነት የሱስ ክርስቶስ ከም ተኸፍለ ይነግረና። ዕዳ ይብልኩምን፣ ሮሜ ክነንብብ ከለና ሓርነትና ይነግረና። ዕዳና ከም ተኸፍለ ይነግረና። ከመይ ኢልና ከም ዝጸደቕና ይነግረና። የሱስ ክርስቶስ ዕዳና ኩሉ ከም ዝኸፈሎ፣ ናይ ሓጢኣትና ዋጋ ከም ዝኸፈሎ፣ ሓራ ከም ዝገበረና ይነግረና። ብክርስቶስ የሱስ እንተለና ኩነኔ ከም ዘይብልና ይነግረና። ከም ዝጸደቕና ይነግረና። ዕዳ ከም ዘይብልና ይነግረና። ግን ኣብ መወዳእታ ሓንቲ ዕዳ ከም ዘላትና ድማ ይነግረና፣ የፍልጠና። ንሳ ድማ ናይ ፍቕሪ ዕዳ እያ ይብለና። ኣብ ሮሜ ምዕራፍ 13፣ እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድና ምፍቓር እንተዘይኮይና ንገለ እኳ ዕዳ ኣይሃልኹም። ንሓድሕድና ምፍቓር እንተዘይኮይና ካልእ ዕዳ የብልናን። ዕዳ ኣለኩም፣ ዕዳ ኣለኒ። እቲ ዘለና ዕዳ ኩሉ ጎይታ ከፊልዎ፣ ሓንቲ ዕዳ ግን ገዲፉልና። እታ ዕዳ እቲኣ ኸዓ ክንከፍላ ኣለና። ናይ ነፍሲ ወከፍና ዕዳ እያ። እታ ዕዳ ኸዓ ዕዳ ፍቕሪ እያ። ንሓድሕድና ክንፋቐር ዕዳ፣ ዘይተኸፍለ ዕዳ ኣሎና። ከምዚ ኢሉ፣ እቲ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ እተባህለ ካልእ ትእዛዝ እውን እንተኾነ፣ በዚ ንብጻይካ ከም ነፍስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮን እያ ኢሉና። እዛ ቃል እዚኣ ኩላህና ክንሕዛ ይደሊ። ኩላህና ንበላ። ፍቕሪ ንብጻያ እከይ ኣይትገብሮን እያ። በልዋ፣ በልዋ፣ በልዋ። እዛ ቃል እዚኣ ኣብ ውሽጠይ ፍሉይ ነገር እያ ገይራ ትማሊ። ፍቕሪ ንብጻያ እከይ ኣይትገብሮን እያ። ኣብ መንጎ ሓዳር ፍቕሪ ንብጻያ እከይ ኣይትገብሮን እያ። ኣብ መንጎ ቤተሰብ ፍቕሪ ንብጻያ እከይ ኣይትገብሮን እያ። ኣብ መንጎ ማሕበር ኣምላኽ ፍቕሪ ንብጻያ እከይ ኣይትገብሮን እያ። ኣብ መንጎ ህዝቢ ኣብ ሃገር ፍቕሪ ንብጻያ እከይ ኣይትገብሮን እያ። እከይ የለን። ፍቕሪ እንተሎ እከይ የለን። ከመይ ኢለ እሞ ክሓድገካ ኣንታ ኤፍሬም? ከመይ ኢለ? ከመይ ኢለ እሞ ክሓድገኩም? ኢሉ እግዚኣብሔር። ፍቕሪ እግዚኣብሔር፣ ኣጋፔ ዝኾነ ናይ እግዚኣብሔር ፍቕሪ። ከመይ ኢለ እሞ እከይ ክገብር ኣብ ልዕሌኻ? ከመይ ኢለ እሞ ክፉእ ነገር ኣባኻ ክገብር? ምሕረተይ ኣብ ውሽጠይ ነደደ፣ ኣምዑተይ ተናወፀ፣ ፍቕረይ ነደደ፣ ምሕረተይ ነደደ። ፍቕሪ ንብጻያ እከይ ኣይትገብሮን እያ። እከይ ኣይትገብሮን እያ። ሰይጣን እከይ ክንገብር፣ እከይ ክንሓስብ፣ ጽልኢ ክንነብር እዩ ዝጽዕት። ኣመንቲ ግና ክንነቅሕ ይግባእ። እቲ ሓቀኛ ፍቕሪ ክንሕዛ፣ ኣጋፔ ዝኾነት ፍቕሪ ክንሕዛ። ክመጽእ እዩ ዝዕንቅፍ ነገራት ክትንክፈና፣ ናብ ጽልኢ ከእትወና ክመጽእ እዩ ነገራት። ዝተፈላለየ መገዲ ኣብ ቤትና፣ ምስ ደቅና፣ ምስ ቤተሰብና፣ ኣብ ማእከል ማሕበር፣ ኣብ ማእከል ህዝቢ ኣምላኽ፣ ኣብ ዝተፈላለየ ቦታ፣ ብዝተፈላለየ መገዲ ሰይጣን ኣይዓረፈን እዩ። ፍቕሪ ንብጻያ እከይ ኣይትገብሮ፣ እከይ ኣይገብርን እዩ። No matter what፣ እድፋእ፣ እጽቀጥ፣ እስደድ፣ ይጽረፍ፣ ይዕመጽ እምበር እከይ ኣነ ኣይገብርን እየ። ንብጻየ እከይ ኣይገብሮን እየ። ከምኡ ንበል፣ ከምኡ ንበል። ስለዚ ሃዋርያ ዮሃንስ ደጋጊሙ ትተረፈ ከነርክበሉ ይንኽእልን ኢና። ራብዓይ ምዕራፍ ብምሉኡ ከነንብቦ ከለና ካብ ጥቕሲ 7 ስጋዕ ጥቕሲ 12 ብምሉኡ ብዛዕባ ፍቕሪ ምዒድዎም። እንደገና ኣብ ሓምሻይ ምዕራፍ ካብ ጥቕሲ 1 ስጋዕ ጥቕሲ 3 ኸዓ ብዛዕባ ፍቕሪ ምዒድዎም። ስለዚ እቲ ናይ መወዳእታ ዓቢ መትከል፣ መትከል ፍቕሪ እዩ። ምስ ኣምላኽ ዘሎና ሕብረት ጥዑም ኮይኑ፣ ግዙፍ ኮይኑ፣ ባህ እናበለና፣ ንኣምላኽ እናምለኽናዮ፣ ምስኡ ክንኣቱ ክንወጽእ ብመንፈስ እናዓበና ክንከይድ እንተኾይንና ብፍቕሪ ንመላለስ። ንሓድሕድና በቲ ክርስቶስ ዘፍቀረና ዓይነት ጌርና ከምቲ ክርስቶስ ዘፍቀረና ጌርና ለኪዕናን ሰፊርናን ንብጾትናን ንኣሕዋትናን ነፍቅር። እግዚኣብሔር ከኣ ብኣና ክኸብር እዩ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ኢልና እግዚኣብሔር ኣምላኽና ኣመስጊንና ክንከይድ ኢና። ኣብ መወዳእታ እታ ምዕራፍ ከንብባ፣ እታ ራብዐይቲ ከንብባ እሞ ብኣ ክውድእ እየ። ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብእኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ተገልጸት። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ንሓድሕድና ክንፋቐር ይግብኣና እዩ። ሓደ እኳ ንኣምላኽ ዝረኣዮ ከቶ የልቦን። ንሓድሕድና እንተተፋቐርና፣ ኣምላኽ ኣባና ይነብር፣ ፍቕሩ እውን ኣባና ትፍጸም። ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ፣ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት። ፍርሃትሲ ስቓይ እያ ተምጽእ። እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ንሱ ቅድም ኣፍቂሩና እዩ እሞ፣ ንሕና እውን ነፍቅር ኢና። ነቲ ዘይረኣዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ፣ ነቲ ዝረእዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ ከፍቅሮ ኣይኮነሉን እዩ እሞ፣ ንሓዉ እናጸልኦስ፣ ንኣምላኽ ኣፍቅሮ እየ ዝብል እንተሎ፣ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ካብኡ እተቐበልናዮ ይብለና። ክብሪ ንኣምላኽ ይኹን። ቃል ኣምላኽ ሓቂ እዩ። ሰብ ኩሉ ሓሳዊ እዩ። ኣምላኽ ግና በይኑ ሓቂ እዩ። ሓቂ ኣብኡ እያ ትርከብ። ቃሉ ሓቂ እዩ። መልእኽቱ ሓቂ እዩ። ናይ ኣምላኽ ሓቂ እንተሓዝና ክንናገፍ ኢና። ናይ ኣምላኽ ሓቂ እንተሰማዕና ኣብ በረኽቲ ክንወጽእ ኢና። ናይ ጸላኢ ድምፂ ኣይንስማዕ። ናይ ሰብ ድምፂ ኣይንስማዕ። ናይ እግዚኣብሔር ድምፂ ንስማዕ። ከምቲ እግዚኣብሔር ዝብለና ከም ቃሉ ንኹን። ብሓቂ ንእግዚኣብሔር ንስዓቦ። ክብሪ ንኣምላኽ ይኹን። ኩላና ንኣምላኽ ኣእዳውና ኣልዒልና ክትንክፈና ክንጽሊ ኢና። እግዚኣብሔር ኣምላኽና ብሩኽ ኣምላኽ፣ ነመስግነካ ኣለና። በዚ ንግሆ እዚ ክብሪ ኩሉ ንኣኻ ይኹን። ኣንታ ብሩኽ ኣቦና፣ ሎሚ ድማ ኣይሓደግካናን፣ ድምፅኻ ኣስሚዕካና፣ ቃልካ ልኢኽካልና። ወእግዚኣብሔር ቃሉ ልኢኹ ኣሕወዮም፣ ካብ ጎድጓዶም ከኣ ኣናገፎም። ቃልካ ልኢኽካ ኣሕዊኻና፣ ካብ ጎድጓድና ድማ ኣውፂእካና። ወእግዚኣብሔር ነዚ ዝበልካና ቃል ክንእዘዞን ክንነብረሉን ሓይልን ጸጋን ሃበና፣ ዘኽእለና መንፈስ ሃበና። ወእግዚኣብሔር ብፍቕሪ ክንመላለስ፣ ኣብ ህይወት ፍቕሪ ክንነብር፣ ንኣኻ ከነፍቅረካ፣ ነቶም ብምስልኻ እተፈጥሩ ደቅኻ ኸኣ ከነፍቅሮም ክከኣለና እግዚኣብሔር ዘኽእለና ሓይሊ ሃበና። እግዚኣብሔር ምሳና ኹን። ኢድካ ትተንክፈና። እግዚኣብሔር ኢድካ ትሓዘና። ሓይልኻ ምልኣና። ውሽጥና ብመንፈስካ ይንደድ። ውሽጥና ብመንፈስካ ይምላእ። ኣብ ውሽጢ ክብርኻ እትወና። ኣብኡ ኾይንና ንኽእሎ ኢና። ምሳኻ ኾይንና ንኽእሎ ኢና። ምስ መንፈስካ ኾይንና ንኽእሎ ኢና። እግዚኣብሔር ሓይሊ መንፈስካ ኣብ ውሽጥና ይንደድ። ሓይሊ መንፈስካ ንህይወትና ይግዝኣዮ። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ጎይታ ሰራዊት፣ ሕጂ ድማ ኣብዚ ኣገልግሎት እዚ ወዲእና ክንከይድ ከለና ካብ ኩሉ ክፉእ ሓልወና። በረኸትና ክሰርቕ ዝመጽእ ጸላኢ ውቕዓዮ። እግዚኣብሔር ጎይታ ሰራዊት መገድና ንስኻ መድምዶ፣ ብምድሙድ መገዲ ምርሓና። ንቤትና ብሰላም ምለሰና። ቤትና ቤት ሓጎስ፣ ቤት ሰላም፣ ቤት ፍቕሪ፣ ቤት ጥዕና፣ ቤት ወእግዚኣብሔር ምስጋና ግበሮ። እግዚኣብሔር ኣምላኽና ኩሉ ንኣኻ ንበካ ኣሎና። ዘመን ህይወትና ተሪፉ ዘሎ ንስኻ ክበረሉ። ኩሉ ክብሪ ንስምካ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ኢድና ልዒልና ክንባረኽ ኢና። እግዚኣብሔር ክባርኸኩም ክጽሊ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ክፉት ናይ በረኸት ሰማይ ኣብ ልዕሌኹም ይግበር። ኣብ ትኸድዎ ዘበለ ኩሉ እግዚኣብሔር ኣብ ገጽኩም መጎሱ ይግበር። ዝተዓጽወ መዓጹ ዝተዓጽወኩም ንነዊሕ ዘመናት ብስም እግዚኣብሔር ሎሚ ዝተኸፍተ ይኹን። ዕድልኩም ኣብ ሰብ ኣይኮነን፣ ዕድልኩም ኣብ እግዚኣብሔር እዩ። ዕጫኹም ኣብ እግዚኣብሔር እዩ። በረኸትኩም ኣብ እግዚኣብሔር እዩ። እግዚኣብሔር እቲ ናይ መወዳእታ ወሳኒ። ካልእ ስልጣን ዘለዎ የለን፣ እግዚኣብሔር እዩ ወሳኒ። እግዚኣብሔር ቀቅድሜኹም ይውፃእ። እግዚኣብሔር ይባርኽኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ብበረኸት ኪዱ። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ሰላም የራኽበና። ብማዕዶ ንሓድሕድኩም ሰላም ተባሃሃሉ። ሰላም ኪዱ።